ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ሎሚ 26 ነሓሰ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ከኣፍልም። ናይ ፈለማ ቅነ ውዳቤታት ቀያሕቲ ዕምባባ ብደረጃ ሃገር ሎሚ ኣብ ከተማ ክረን ተኸፊቱ። ኣብ ኮሌጅ ሕርሻ ሓመልማሎ ንመምህራን ቅድመ ትምህርቲ ስልጠና ስነ መምህርና ይወሃብ ኣሎ። ክፍሊ ስታቲስቲክስን ጂኦግራፊያዊ ስርዓተ ሓበሬታን ዞባ ማእከል ንውሳነ ዝሕግዝ ኣገዳሲ ንጥፈታት የሰላስል ከም ዘሎ ገሊጾም። ኪዳን ሰሜን ኣትላንቲክ ኔቶ ኣብዚ ዓመት እዚ ንዩክሬን ዝገብሮ ወተሃደራዊ ደገፍ ከም ዘዕብዮ ኣፍሊጡ። ኣውስትሬልያ ኣምባሳደር ኢራን ኣብ ውሽጢ 7 መዓልታት ካብ ሃገራ ክወፅእ ኣዚዛ። ህዝባዊት ሪፓብሊክ ቻይናን ሩስያን ኩሉ መድያዊ ዝምድነን ምድራዕ ዘኽእል ዝርርብ ኣካይደን። ብሃገራዊ ማሕበር መንእሰያትን ተምሃሮን ኤርትራ ዝተወደበ ናይ ፈለማ ቅነ ውዳቤታት ቀያሕቲ ዕምበባ ብደረጃ ሃገር ቅኒትና ነጸብራቅ ክብርታትና ብዝብል ቴማ ሎሚ 26 ነሓሰ ኣብ ከተማ ከረን ተኸፊቱ። ኣብቲ መኽፈቲ ስነ ስርዓት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኣዛዚ እዚ ህዝባዊ ሰራዊት ብርጋዴር ጀነራል ተኽለ ልብሱ፣ ኣቦ ወንበር ሃማመተ ኣቶ ሳልሕ ኣሕመዲን ከምኡውን ካብ ሽዱሽተን ዞባታት ዝመጹ ኣባላት ቀያሕቲ ዕምባባን ብርክት ዝበሉ ዕዱማትን ተሳቲፎም ነይሮም። ሓላፊ ሃማመተ ዞባ ዓንሰባ ኣቶ ኣዛዚ በኽረ ኸተኣብ ኣብ ዘስምዖ ቃል፣ ውዳቤ ቀያሕቲ ዕምበባ ኣብ ሃማመተ ከም መቐጸልታን መተኣሳሳርን ታሪኽ ውድብን ክብርታት ሰውራን ዝጥመት ፈላሚ ናይ ውዳቤ ቀጸላ ምዃኑ ብምጥቃስ፣ ብመልክዕ ስነ ጥበብ ንመላእ ሕብረተሰብ ኣብ ምንቕቓሕ ዕዙዝ ኣበርክቶ ከም ዘለዎ ኣፍሊጡ። ደረጃ ሃገር 55 ሚእታዊት ደቂ ኣንስትዮ ዝርከብዎም ኣብ 139 ጉጅለታት ዝሕቆፋ ልዕሊ 4200 ቀያሕቲ ዕምበባ ከም ዘለዉ ብምጥቃስ፣ ኣብዚ ን11 መዓልታት ዝቕጽል ቅነ 170 ተሳተፍቲ ተወኪሎም ከም ዘለዉ ኣነጺሮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብግዲኡ፣ ውዳብ ቀያሕቲ ዕምበባ ኣብ ምብራኽ ንቕሓት ሕብረተሰብን ዓወት ቃልስናን ንዝነበሮ ተራ ብምጥቃስ፣ ነዚ ውዳብ እዚ ንምድንፋዕ ማሕበር ንዘካይዶ ዘሎ ጻዕሪ ሞጊሱ። ኣብዚ ካብ 26 ነሓሰ ክሳብ 5 መስከረም ዝቕጽል ቅነ፣ ብዘይካቲ ኣብ መንጎ ጉጅለታት ቀያሕቲ ዕምበባ ዝካየድ ውድድር፣ ንታሪኽ ቀያሕቲ ዕምበባ ኣገዳስነት መዛሙር ኣብ ምህናጽ መንነትን ሌላ ምስ ትልሂት ብሄራት ኤርትራን ዝምልከት ኣስተምሮ፣ ከምኡውን ዑደት ናብ ታሪኻዊ ቦታታት ዘጠቓልል ንጥፈታት ክካየድ እዩ። ኣብ ኮሌጅ ሕርሻ ሓመልማሎ ካብ ኣርባዕተ ዞባታት ንዝመጹ ልዕሊ 1100 ሰልጠንቲ ንመምህራን ቅድመ ትምህርቲ ስልጠና ስነ መምህርና ይወሃብ ኣሎ። ወኪል ኤሪና ተስፋ ሚካኤል ገብርኤስ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ሚኒስትሪ ትምህርቲ ምስ ናይ ስራሕ መሻርክቱ ብምትሕብባር ካብ ዞባታት ዓንሰባ፣ ጋሽ ባርካ፣ ሰሜናዊ ቀይሕ ባሕርን ማእከልን ንዝመጹ ልዕሊ 95 ሚእታዊ ደቂ ኣንስትዮ ዝርከቦም 1106 ሰልጠንቲ ኣብ ኮሌጅ ሕርሻ ሓመልማሎ ስልጠና መምህራን ቅድመ ትምህርቲ ይህብ ኣሎ። ቀንዲ ዕላማ ናይዚ ስልጠና ኣገልግሎት ቅድመ ትምህርቲ ብምስፋሕ ብቕዓት ትምህርቲ ንምምሕያሽ ምዃኑ ኣብ ሚኒስትሪ ትምህርቲ ኣባል ጨንፈር ምምዕባል ዓቕሚ ሰብን ኣወሃዲ ናይቲ ስልጠናን ኣቶ ዳዊት ክፍለ የሱስ ሓቢሩ። ብቁፅሪ ክንዛረብ እንድሕር ኮይንና፣ እተን 698 ካብ ዞባ ዓንሰባ ዝመጻ ንብሔረ ትግረ ይውክላ ማለት እዩ። ዓረቢ እንድሕር ኢልና ብምሉአን ኣብዚ ዘለዋና 192 እየን ማለት እዩ። ኣብዚ 192 እንድሕር ኢልና፣ እተን 92 ካብ ዞባ ጋሽ ባርካ ዝመጻ ማለት እዩ። እተን ሓንቲ ካብ ዞባ ማእኸል፣ 17 ካብ ዞባ ሰሜናዊ ቀይሕ ባሕሪ፣ እተን ዝተረፋ ድማ 118 ከባቢ ድማ ካብ ዞባ ዓንሰባ ዝመጻ ናይ ዓረብ መማህራን እየን ዘለዋና ማለት እዩ። በቃ እቲ ቀንዲ ዕላምኡ ብቕዓት ትምህርቲ ንምምሕያሽ እዩ። እዚ ብመጽናዕቲ ዝተደገፈ ስራሕ ንኽስራሕ መንግስቲ ብዝሃቦ መደብ መሰረት ቅድመ ትምህርቲ ንምምሕያሽ ተባሂሉ ዝተመደበ። ኣብቲ ስልጠና ዝሳተፋ ዘለዋ ዝበዝሓ ካብ ሻምናይ ክፍሊ ክሳብ ናይ 4 ዓመት ትምህርቲ ኮሌጅ ዝወድኣ ኣዴታት ክኾና ከለዋ፣ ብተወሳኺ ኣስታት 300 ኣባላት 37 ዙርያ ሃገራዊ ኣገልግሎት ከም ዝርከበን ኣብሪሁ። ምምህርና ብሓፈሻ፣ ምምሃር ቅድመ ትምህርቲ ድማ ብፍላይ ሓያል ጥበብ፣ ሜላን ትዕግስትን ከም ዝሓትት ዝጠቐሰ ኣቶ ዳዊት፣ ሰልጠንቲ ተነቢሩለን ንዘሎ ሓላፍነት ብብቕዓት ንምትግባር ኣበርቲዐን ክሰርሓ ተላብዩ። ስነ ምምህርና ናይ ቅድመ ትምህርቲ እዩ ትወሃብ ዘሎ ማለት እዩ። እቲ ስነ ትምህርቲ ነዚኦም ድቦም ዘሎ መምሃራን ከዓ ንኣስታት 4 ወርሒ ኣብ ምስልጣን መምሃራን ንኣስታት ን2 ሰሙን ከዓ ናይ ኣሰልጠንቲ ስልጠና ኣብ እምባትካላ ዝወሰዱ ኣብ መባእታ ኣብያተ ትምህርቲ ዝምህሩ ዝነበሩ መምሃራን እዮም እቶም ኣሰልጠንተን ማለት እዩ። እዚ መንግስቲ ፈጢርዎ ዘሎ ጾር ከዓ ዓቢ ጾር ምዃኑ ተገንዚበን ሃገር ክልውጥ ዝኽእል፣ ኣደ ተተለዊጣ ሃገር ክትልወጥ ምዃኑ ብምእማን፣ እዚ ዓቢ ጾር እዚ ልዕሊ ማንም ጻዕዳ ወረቐት ዝሓዘ ቆልዓ የሰልጥና ስለ እዚ ብምርካበን ዕድለኛታት እየን። ዝያዳ ጾር ከዓ ክሰርሓ ስለ ደሰክመን፣ ኣዘ ብዕቱብ ክሰርሓሉ እየ ድላቦ ማለት እዩ። ሰልጠንቲ ንዝተፈጠረለን ዕድል ድሕሪ ምምስጋን ብዝቐስምኦ ዘለዋ ስልጠና ኣብቲ ብድሌት ዝጽንበርኦ ዘለዋ ሞያ ካብአን ዝሕተት ንምምላእ ድልዋት ምዃነን ኣረጋጊጸን። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ መንግስቲ በብእዋኑ ዘካየዶ ዘሎ ስልጠናታት ቀንዲ ጸጋ ሃገር ንዝኾነ ዓቕሚ ሰብ ብምምዕባል ዝጭበጥ ለውጢ ንምምጻእ ዝዓለመ ምዃኑ ብ25 ነሓሰ ምስ ሰልጠንቲ ኣብ ዝገበሮ ርክብ ገሊጾም። ኣምባሳደር ዓብደላ ኣስዒቡ፣ ዝበዝሓ ሰልጠንቲ ኣዴታት ምዃነን ተፈጥሮ ንዝዓደለን ምስ ህጻናት ዘለወን ቅርበትን ትዕግስትን ተጠቒመን ነቲ ዕላማ ንምስማር ሓጋዚ ምዃኑ ብምሕባር፣ ምምሕዳር ዞባ ንምዕዋት እቲ መደብ ከም ዝሰርሕ ኣረጋጊጾም። ምምሕዳር ዞባ ማእከል ዝኾነ ክፍሊ ስታትስቲክስን ጂኦግራፍያዊ ስርዓተ ሓበሬታን ንውሳነን ጽፈት ስራሕን ዝሕግዝ ኣገዳሲ ሓበሬታ ብምቕራብ ኣብ ምምሕዳራዊ ኣገልግሎት ዓብዪ ኣስተዋጽኦ ይገብር ኣሎ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣብርሃም ዓንደማርያም ከቕርቦ እዩ። ክፍሊ ስታትስቲክስን ጂኦግራፍያዊ ስርዓተ ሓበሬታን ዞባ ማእከል ንውሳነ ዝሕግዝ ጽፉፍ ሓበሬታ ኣብ ምእካብን ምምስራሕን ኣገዳሲ ንጥፈታት የሰላስል ከም ዘሎ ገሊጹ። ሓላፊ ኣሃዱ ምእካብ፣ ምትንታንን ምምስራሕን ሓበሬታ ኣቶ ኣማኑኤል ኢሳቅ ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ኣገዳሲ ሓበሬታታት ምምሕዳር ዞባን መሓውራቱን በብእዋኑ ምእካብን ኣብ ኮምፒተር ምሓዝን፣ ዘድሊ ሓበሬታ ንምእካብ ቅጥዕታት ምድላውን ዝተኣከበ ምትንታንን፣ ከምኡውን ዘመናዊ ኣተሓሕዛ ሓበሬታ ስድራ ቤታትን ነበርትን ኣብ ንኡስ ዞባታት ከም ዝህሉ ምግባርን ካልእን ከም ዘጠቓልል ሓቢሩ። ብዘይካዚ፣ መስርሕ ምዝገባ ልደት፣ መርዓ፣ ካብ መርዓ ነጻ፣ ሞት፣ ምዝገባ ስድራ ቤትን ማሕበርን ኣብ ኩለን ንኡስ ዞባታት ተኣታትዩ ከም ዘሎ ብምግላጽ፣ ኩሉ ነባሪ ኣብ ማዕከን ሓበሬታ ዞባ ምዝጉብ ምዃኑ ብምርግጋጽ ኣገልግሎት ከም ዝወሃብ ኣረዲኡ። ተገልገልቲ ናብ ኣሃዱ ክብሪ መዝገብ ቅድሚ ምቕራቦም፣ ናብ ንኡስ ዞባታት ከይዶም ብኮምፒተር ተዳልዩ ዝወሃብ ሰነድ ሒዞም ምስ ዝመጹ፣ ስሉጥን ጽፉፍን ኣገልግሎት ክረኽቡ ከም ዝኽእሉ ዝጠቐሰ ኣቶ ኣማኑኤል፣ ካብ ጠቕላላ ትሕቲ 18 ዓመት ዝዕድሚኦም ነበርቲ ዞባ ማእከል፣ እቶም 60 ሚእታዊት ምስክር ልደት ዝሓዙ ምዃኖም ገሊጹ። ኣብ ንኡስ ዞባ ማእከል ከተማ ሓላፊ ምምሕዳርን ፋይናንስን ኣቶ የማነ ሓጎስ ብወገኑ፣ ስሉጥን ጽፉፍን ኣገልግሎት ንምሃብ ምሉእ ዕጥቅን ዓቕሚ ሰብን ተዋዲዱ ከም ዘሎ ብምሕባር፣ ነበርቲ ዘድሊ ቅጥዕታት ብግቡእ ክመልኡን ሕጋዊ ሰነዳት ከቕርቡን ተማሕጺኑ። ኣብ ዞባ ማእከል ንኡስ ዞባ በሪኽ ብተሳታፍነት ኮም ተምሃሮን ሓይልታት ምክልኻልን ኣድማዒ ንጥፈታት ምዕቃብ ማይን ሓመድን ምግራብን ይሰላሰል ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ምሕረተኣብ ባህልቢ ገሊጹ። ካብ ወርሒ መጋቢት ኣትሒዙ ብዝዕመም ዘሎ ስራሕ፣ ዛጊት ኣብ 21 ዓድታት 225 ሄክታር ቅናታዊ ዛላ ብምስራሕ፣ ኣስታት 273,000 ፈልስታት ከም እተተኽለ ብምጥቃስ፣ ኣቐዲሙ ምስ ኣመሓደርቲ ምምሕዳራት ከባቢ ብምዃን ዝተገብረ መጽናዕቲ፣ ኣብ ኣድማዕነት ናይቲ ስራሕ ዓብዪ ኣስተዋጽኦ ከም ዝገበረ ሓቢሮም። ካብቲ ዝተተኽለ ግራብ፣ 166,914 ብኮም፣ 40,678 ብወፍሪ ተምሃሮን ልምዓት፣ 37,000 ብውልቀ ገረብቲ፣ 28,000 ድማ ብኣባላት ሓይልታት ምክልኻል ኤርትራ ከም እተዓመ እውን ኣብሪሆም። ኣብቲ ዝተገረበ ኣከባቢ ቀጻሊ ኮለላ ብምክያድ ሓለዋ ከም ዝግበር ዝጠቐሰ ኣቶ ምሕረተኣብ፣ እቲ ዝድለ ውጽኢት ንኽረጋገጽ ተራ ኮም ክዓዝዝ ጸዊዖም። ሓላፊ ኣሃዱ ቁጠባዊ ልምዓት ኣቶ ክፍልዝጊ ክፍለማርያም ብወገኑ፣ ካብ ቁሸት ክሳብ ጻዕዳ ክርስትያን፣ ከምኡውን ካብ ጻዕዳ ክርስትያን ክሳብ ዓዲ ቢደልን ዓዲ ገብሩን ኣብ ዝርከብ ደረት ጽርግያ ኣስታት 5,000 ፈልስታት ተተኺሉ ከም ዘሎ ኣብሪሆም። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ኪዳን ሰሜን ኣትላንቲክ ኔቶ ኣብዚ ዓመት እዚ ንዩክሬን ዝገብሮ ወተሃደራዊ ደገፍ ከም ዘዕብዮ ኣፍሊጡ። ኣቦ ወንበር ወተሃደራዊ ኮሚቴ ናይቲ ኪዳን ኣብ ዝሃቦ መግለጺ፣ ኣባል ሃገራት ኔቶ ካብ ወርሒ ጥሪ 2025 ጀሚረን ልዕሊ 33 ቢልዮን ዶላር ዝዋግኡ ወተሃደራዊ ደገፍ ናብ ዩክሬን ከም ዝለኣኻን ክሳብ መወዳእታ ናይዚ ዓመት እዚ ናብ 50 ቢልዮን ዶላር ንምዕባዩ መደብ ከም ዘለወንን ገሊጾም። ዝዓበየ ክፋል ካብቲ ኔቶ ንዩክሬን ክገብሮ ወጢኑ ዘሎ ወተሃደራዊ ደገፍ ኣብ ዕድጊ ዘመናዊ ኣጽዋር ከም ዝውዕል እቲ በዓል ስልጣን ተወሳኺ ሓቢሮም። ብዘይካዚ ኣብ ልዕሊ ሩስያ ጸቕጢ ንምግባር ዝዓለመ እገዳ ሃገራት ምዕራብ ከም ዝሕይል ኣነጺሩ ኣሎ። መንግስቲ ሩስያ ኣባል ሃገራት ኔቶ ናብ ዩክሬን ዝልእኾ ኣጽዋር ነቲ ግጭት ዘናውሕን ክሳራቱ ዘዕብን ከም ዝኾነ ብምግላጽ ብተደጋጋሚ ክኹንኖ ጸኒሑ እዩ። ኪዳን ሰሜን ኣትላንቲክ ኔቶ ዘለዎ ናይ ምስፍሕፋሕ ጥሙሕ ቀንዲ ጠንቂ ምውላዕ ኲናት ዩክሬን ከም ዝኾነ ሩስያ ክትሕብር ምጽንሓ ዝዝከር እዩ። ኣውስትሬልያ ኣምባሳደር ኢራን ኣብ ውሽጢ ሸውዓተ መዓልታት ካብ ሃገራ ክወጽእ ኣዚዛ። ኢራን ኣብቲ ኣብ ወርሒ ጥቅምቲ 2024 ኣብ ከተማ ሲድኒ፣ ኣብ ወርሒ ታሕሳስ ድማ ኣብ ከተማ ሜልበርን ዝተኻየደ ክልተ መጥቃዕትታት ኢድ ከም ዝነበራ ዝኸስስ መንግስቲ ኣውስትሬልያ፣ ኣብ ከተማ ጣህራን ዝርከብ ኤምባሲ ክዕጾ ብምእዛዝ፣ ኩላቶም ዲፕሎማሰኛታቱ ናብ ሳልሰይቲ ሃገር ከም ዝሰገሩ ኣፍሊጦም። ኣውስትሬልያ ኣምባሳደር ናይ ምስጓግ ስጉምቲ ክትወስድ ድሕሪ ካልኣይ ኲናት ዓለም እዚ ንፈለማ እዋን ከም ዝኾነ እዩ ዝቃላሕ ዘሎ። ቀዳማይ ሚኒስተር ኣውስትሬልያ ኣንቶኒ ኣልባነዝ ኣብ ዝሃቦ ጋዜጣዊ መግለጺ፣ ኢራን ነቲ ክልተ መጥቃዕትታት ከም ዝሃንደሰትን ከም ዝወደበትን ዘረጋግጽ መርትዖን ስለያዊ ሓበሬታን ከም ዘለዋ ሓቢሩ። እቲ መጥቃዕትታት ውሽጣዊ ሓድነት ሃገሩ ንምዝራግን ዘይርግኣት ንምፍጣርን ዝዓለመ ከም ዝነበረ እቲ ቀዳማይ ሚኒስተር ብተወሳኺ ገሊጹ ኣሎ። እዚ ከምዚ ኢሉ እንከሎ፣ መንግስቲ ኢራን ነቲ ብኣውስትሬልያ ዝቐረበ ክሲ ብምንጻግ ተመጣጣኒ መልሰ ግብሪ ከም ዝህበሉ ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ኢራን ኣብ ዘውጽኦ መግለጺ፣ ኣውስትሬልያ ንኣምባሳደር ሃገሩ ንምስጓግ ዝወሰደቶ ውሳኔ ብውሽጣዊ ጉዳያታ ዝተደፋፍአ ከም ዝኾነ ወቒሱ ኣሎ። ህዝባዊት ሪፓብሊክ ቻይናን ሩስያን ኩሉ መዳያዊ ዝምድነአን ንምድራዕ ዘኽእል ዝርርብ ኣካይደን። ኣብ ቻይና ዑደት ዝፍጽም ዘሎ ምክትል ኣቦ ወንበር ታሕተዋይ ባይቶ ሩስያ፣ ሎሚ 26 ነሓሰ ምስ ፕሬዚደንት ሺ ጂንፒንግን ካልኦት ላዕለዎት ሰብ መዝን ቻይና ኣብ ከተማ ቤጂንግ ተራኺቡ፣ ኣብ ምድንፋዕ ክልተኣዊ ዝምድና ከም ተዘራረበ እዩ ዝግለጽ ዘሎ። ፕሬዚደንት ሺ ኣብ ዝሃቦ መግለጺ፣ ቻይናን ሩስያን ስትራቴጂካዊ ዝምድነአንን ሕድሕዳዊ ምትእምማንን ብዝለዓለ ንምዕማቑ ክሰርሓ ከም ዝግባእ ብምሕባር፣ ዝምድና ክልቲኣተን ሃገራት ኣብ ምርግጋጽ ዓለማዊ ሰላም ኣገዳሲ ተራ ከም ዘለዎ ኣፍሊጡ። ኣቦ ወንበር ታሕተዋይ ባይቶ ሩስያ ብወገኑ፣ ብዛዕባ ውጽኢት ናይቲ ሎሚ 26 ነሓሰ ኣብ ከተማ ቤጂንግ ዝተኻየደ 10ይ ኣኼባ ኮሚሽን ምትሕብባር ፌደራላዊ ባይቶ ሩስያን ሃገራዊ ህዝባዊ ጉባኤ ቻይናን ንፕሬዚደንት ሺ ጂንፒንግ መብርሂ ሂቡ። ኩሉ መዳያዊ ዝምድና ቻይናን ሩስያን በብእዋኑ እናደንፈዐ ይመጽእ ከም ዘሎ ጸብጻባት ይጠቕሱ። ፕሬዚደንታት ሩስያን ኢራንን ትማሊ 25 ነሓሰ ኣብ ምምዕባል ክልተኣዊ ዝምድና ዘተኮረ ናይ ቴሌፎን ዝርርብ ኣካይዶም። ፕሬዚደንት ቭላድሚር ፑቲንን ፕሬዚደንት መስዑድ ፔዜሸኪያንን ኣብ ዝርርቦም፣ ትግባረ ኣቐዲሙ ዝተበጽሐ ስትራቴጂካዊ ስምምዓት ክቀላጠፍን ክልተኣዊ ንግዳዊ ምልውዋጥ ክብ ንምባልን ተረዳዲኦም። ብዘይካዚ፣ ኣብ ህንጸት ንሃገራቶም ዘራኽብ መገዲ ባቡርን መደበር ኒኩለሳዊ ጸዓትን ክተሓጋገዙ ምዃኖም እውን ኣፍሊጦም ኣለዉ። መጠን ንግዳዊ ምልውዋጥ ሩስያን ኢራንን ኣብ ቀዳማይ መንፈቅ 2025 ብ11 ሚእታዊት ከም ዝዓበየ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ፕሬዚደንት ፑቲን ብ15 ነሓሰ ምስ ፕሬዚደንት ኣሜሪካ ዶናልድ ትራምፕ ንዘካየዶ ዝርርብ ዝምልከት መብርሂ ንፕሬዚደንት ፔዜሼኪያን ከም ዝሃበ ማዕከናት ዜና ኣቃሊሐን። ሃገሩ ኲናት ዩክሬን ብዘተ ክዓርፍ ድሌት ከም ዘለዋ ፕሬዚደንት መስዑድ ፔዜሼኪያን ኣብቲ ርክብ ኣነጺሩ ኣሎ። ቬንዙዌላ ምስጋር ዕጸ ፋርስ ንምግታእ ምስ ኮሎምቢያ ኣብ ዘዳወባ ከባቢታት ልዕሊ 15,000 ተወሰኽቲ ወተሃደራት ኣዋፊራ። እቲ ወፍሪ ነፈርቲ ኲናትን ድሮናትን ዘጠቓልል ምዃኑ ፕሬዚደንት ቬንዙዌላ ኒኮላስ ማዱሮ ሓቢሮም። ቬንዙዌላ ዝወሰደቶ ስጉምቲ ኣሜሪካ ምትሕልላፍ ዕጸ ፋርስ ንምዕጋቱ ብዝብል ምኽንያት ተወሰኽቲ መራክብ ናብ ባሕሪ ካሪብያን ድሕሪ ምልኣኻ እዩ። ኣሜሪካ ቀዲማ ሰለስተ ዓርሞሸሽ መራክብ ውግእን ልዕሊ 4,000 ሰራዊትን ናብቲ ከባቢ ከም ዘዋፈረት ዝዝከር ኮይኑ፣ ቬንዙዌላ ነቲ ወተሃደራዊ ወፍሪ ከም ተቃወመቶ ኣይርሳዕን። እቲ ወፍሪ ንዞባዊ ሰላም ኣብ ሓደጋ ዘእቱን ኣህጉራዊ ሕጋጋት ዝጥሕስን ምዃኑ ዝገለጸት ቬንዙዌላ፣ ኣሜሪካ ሰራዊታ ክትስሕብ ጸዊዓ ኣላ። ሃገሩ ኣብ ዶባታ ዝኽሰት ምስግጋር ዕጸ ፋርስ ንምግታእ ደገፍ ካልኦት ሃገራት ከም ዘይትደሊ ዝጠቐሰ ፕሬዚደንት ኒኮላስ ማዱሮ ምትእትታው ኣሜሪካ ነቲ ተርእዮ ከም ዘጋድዶ ኣጠንቂቖም። ፕሬዚደንት ኒኮላስ ማዱሮ ንሃገራዊ ድሕነት ኣሜሪካ ስግኣት ምዃኑ ዝገልጽ ምምሕዳር ፕሬዚደንት ትራምፕ ኣብ ትሕቲ ቀይዲ ንምእታው ሓበሬታ ንዝሃበ 50 ሚልዮን ዶላር ጉንዖ ከም ዝህብ ምግላጹ ዝፍለጥ እዩ። እዚ ሓድሽ ምዕባለታት እዚ ነቲ ኣብ መንጎ ኣሜሪካን ቨኔዙዌላን ዝጸንሐ ምትፍናን መሊሱ ኣኽሪርዎ ኣሎ። ሰራዊት ናይጄርያ ትማሊ 25 ነሓሰ ኣብ ሰሜናዊ ክፋል ሃገሩ ብዘካየዶ ስርሒት ብዕጡቓት ጉጅለታት ጅሆ ተታሒዞም ዝጸንሑ ኣስታት 80 ሰባት ናጻ ከም ዘውጽኦም ኣፍሊጡ። እቶም ጅሆታት ዝሓለፈ ሰሙን ኣብ ክፍለ ሃገር ካትሲና ብዝተኻየደ ሽበራዊ መጥቃዕቲ ከም ተጨውዩ ይሕበር። ነቶም ግዳያት ንምድሓን ኣብ ዝተኻየደ ስርሒት 35 ሰባት ከም እተቐትሉ ሰብ መዚ ናይጄርያ ገሊጾም ኣለዉ። ኣብ ናይጄርያ ገንዘብ ንምርካብ ዝካየድ ጭውያ እናወሰኸ ይመጽእ ከም ዘሎ ዝሕብሩ ጸብጻባት፣ መንግስቲ ነቲ ተርእዮ ንምግታእ ኣብ ሰሜናዊ ክፋል ሃገሩ ገዚፍ ሰራዊት ኣዋፊሩ ከም ዘሎ የረድኡ። እንተኾነ ግና ኣብቲ ከባቢ ዝካየድ ሽበራዊ ፍጻመን ጭውያን ክጎድል ከም ዘይተራእየ ናይ ቀረባ ተዓዘብቲ ይጠቕሱ። ሰፊሕ ክፋል ሰሜናዊ ምዕራብ ናይጄርያ ኣብ ትሕቲ ዕጡቓት ወገናት ከም ዘሎ እዮም ጸብጻባት ዝሕብሩ። ፓኪስታንን ባንግላደሽን ከምቲ ዝድለ ክስጉም ንዘይጸንሐ ኩሉ መዳያዊ ዝምድነአን ንምብርባር ክሰርሓ ተሰማሚዐን። ሚኒስተራት ጉዳያት ወጻኢ ክልቲኣተን ሃገራት ትማሊ 25 ነሓሰ ኣብ ከተማ ዳካ ባንግላደሽ ኣብ ዘካየድዎ ዝርርብ፣ ጽላታት ንግድ፣ ትምህርቲ፣ ጥዕናን ዝርከብዎም ሽዱሽተ ናይ ምትሕግጋዝ ስምምዓት ከም እተፈራረሙ ተገሊጹ። ከም ኣካል ናይቲ ስምምዕ ምንቅስቓስ ናጻ ቪዛ ንሰበ ስልጣን መንግስቲ ከፍቅዳን ካብን ናብን ክልቲኤን ቀጥታዊ በረራ ነፈርቲ ክጅምራን ምዃነን ከኣ ኣፍሊጠን ኣለዋ። እቲ ስምምዓት ቁጠባውን ዲፕሎማስያውን ዝምድናታተን ንምምሕያሽ እወታዊ ተራ ከም ዝህልዎ ዝጠቐሱ ሰብ መዚ ክልቲኣተን ሃገራት ኣብ ትግባሪኡ ከም ዝነጥፉ ሓቢሮም። ንግዳዊ ምልውዋጥ ፓኪስታንን ባንግላደሽን ኣብ ዝሓለፈ ዓመታት ትሕቲ 1 ቢልዮን ዶላር ጥራይ ምጽንሑ እዮም ጸብጻባት ዘረድኡ። ዜናታት ንምጥቕላል ቀንዲ ነጥብታቱ ክደግመልኩም። ናይ ፈለማ ቅነ ውዳቤታት ቀያሕቲ ዕምበባ ብደረጃ ሃገር ሎሚ ኣብ ከተማ ከረን ተኸፊቱ። ኣብ ኮሌጅ ሕርሻ ሓመልማሎ ንመምህራን ቅድመ ትምህርቲ ስልጠና ስነ ምምህርና ይወሃብ ኣሎ። ክፍሊ ስታትስቲክስን ጂኦግራፊያዊ ስርዓተ ሓበሬታን ዞባ ማእከል ንውሳነ ዝሕግዝ ኣገዳሲ ንጥፈታት የሰላስል ከም ዘሎ ገሊጹ። ኪዳን ሰሜን ኣትላንቲክ ኔቶ ኣብዚ ዓመት እዚ ንዩክሬን ዝገብሮ ወተሃደራዊ ደገፍ ከም ዘዕብዮ ኣፍሊጡ። ኣውስትራልያ ኣምባሳደር ኢራን ኣብ ውሽጢ ሸውዓተ መዓልታት ካብ ሃገራ ክወጽእ ኣዚዛ። ህዝባዊት ሪፓብሊክ ቻይናን ሩስያን ኩሉ መዳያዊ ዝምድና ንምድራዕ ዘኽእል ዝርርብ ኣካይደን። ዜና ኣብዚ ፈጺምና ኣለና። ብሩኽ ምሸት።